ጎምፃፅ። እንታይ ደኣ እንግሊሽ ተበልኩ ትጓማፀፅ? እቲ እንግሊሽ እኮ ናይ በይንኻ ኣይኮነን፣ ንዓና እውን ርደአና እኮ እዩ። በዓል ዚስ ኢዝ ዘቦኡ እዩ። ዚስ ኢዝ የውን ዶ ኣበይ ከይዶም ኢልካ ምሽ ተንፀርፅር ነርካ። በዚ ምርዳእ ምስ ኣበይካ። እንግሊዝኛ ዳ ቀደም ዝተረደአካ ነይሩ። እቲ ምንባብ ዝበሃል ልምዲ ዝተፀንሐካ ነይሩ። ኣውራ ግን መዓዝ ከም ዘይተንብብ ፈሊጠካ። እቲ ሓደ መዓልቲ ኣብ ትሕቲ እዚ ምሻንኩልኩል ዝተፃሕፈሉ መንደቕ ክትሸይን ምስ ረኣኹኻ ቀቢፀካ እየ። ክላፈገር፣ ንዓኻ እውን ዘይረኸብኩኻ ኮይነ እምበር ኣብ መንደቕ ኣይኮነን ኣብ ካልእ እውን ትሸይን ነርካ ትኸውን። ወይ ከዓ ንእሽተይ ባዞ ሒዝካ ትዛወር ተነርካ ንገረና። ድሓር ከዓ እቲ ፅሑፍ ምንባብ ስኢነ ኣይኮንኩን ኣብኡ ዝሸይን ነይረ። ሽንቲ ስለ ዝወጠጠካ እምበር ነቲ መንደቕ ክተተርኩሶ ደሊኻ ኣይኮንካ። ሓቀይ? ንሳቶም ባዕሎም እኮ እዮም ኣብዚ ትሽኑ ኢሎም ርከሱ ነይሮም። ሕጂ ስኻ ኣብ ገጽካ ኣይተጽፍዑን ኢልካ ጽሒፍካ ኣሎንኪ። ተወሓደ ወይ ሓደ ወይ ክልተ መላደዱኻ ነይሮም። ናይ ብሓቂ እየ ንፍሉጥ ነገር ሲ ምጽሓፍ ኣየድልየን እዩ ነይሩ። በልኪ ትፈልጥ፣ ንሕና እውን ኣፍታ ምሻን ኩልኩል እዩ ትብል ርኢና ኢና ንሸየን ነይርና። ቅድሚ ሕጂ ይሽየነላ ስለ ዝነበረ እምበር ኣብዚ ኣይትሽኑ ኢሎም ኣይምጽሓፉላን። ብሓጺሩ ዶ ክነግረካ? ኣብዚ ኣይትሽኑ ማለት ኣብዚኣ ሽኑ ማለት እዩ። እዚ ኸኣ መንደቕ ገዛኻ ጽሒፍካ ክትፍትኖ ነይርካ።